ሓንቲ ኣዝያ መልክዐኛ ግን ከኣ ዓይነ ስውርቲ ማርታ ዝስማ ጓል ነበረት። ወትሩ ኣብ ጽምዋ ዕጹው ገዛ ተሓርያ ብምጥፋእ ርእሰ ተኣማንነት ነብሳ ብምትሓትን እናተሳቐየት እያ ትነብር። ብኸምዚ ምኽንያት ከኣ ምስ ዋላ ሓደ ሰብ ከይተራኸበት ውዒላ ትሓድር። ንዓለም ተይርእየታ ትነብር ምህላዋ ኣዝያ እያ ተስተማስል። እታ ሓንቲ ኣብ መዓልቲ ሰለስተ ገዘ ምግቢ ሒዛትላ ትመጽእ ንእሽተን ሓፍታ ካብዚ ጸገም እዚ ህይወታ ምሕላፍ ከም ዝሕሻ ብምምራር ክትዛረብ ምስ ሰምዐታ፣ ንጭንቀታ ዘፋኹስ ገለ ነገር ክትገብር ከም ዘለዋ ሓሰበት እሞ፣ ምስ ሓደ ብናይ ስነ ልቦና ከጸናንዓ ይኽእል እዩ ዝበለቶ ሳይሞን ዝተባህለ ለባም ሰብ ከይዳ ብዛዕባ ኩነታት ሓፍታ ብሰፊሕ ተመያየጠት። እዚ ለባም ወዲ ወግሐ ጸብሐ ናብቲ ገዝአን ተመላለሰ። ወትሩ መጺኡ ካብኣ ርሕቕ ኣብ ዝበለ ቦታ ግን ከኣ ትሰምዐኒ እያ ኣብ ዝበለሉ ቦታ ኮይኑ ጥዑም ዘረባ ከስምዓ ጀመረ። በብቑሩብ እውን ዘረብኡ ወልፊ ግዲ ኮይኑዋስ ካብቲ መደቀሲኣ ተሲኣ ብፍኒስትራ ተጸጊዓ ክትሰምዕ ጀመረት። እዚ ወትሩ ናይ ስነ ልቦና መጽሓፍትን ጥቕስታትን እንዳዘርዘረ ብዓውታ ዝዛረብ ወዲ ብልክዕ ልባ ስለ ዝተንከፎ ነታ ንእሽቶን ሓፍታ፣ "መን እዩ እዚ ኩሉ ግዘ ምሳኺ ዘዕልል ወዲ?" በለታ። ንሳ ድማ፣ "እዚ ለባም ብሩኽ ወዲ ሳይሞን ይበሃል። ኩሉ ግዘ ድማ ከመይ ኣላ እዛ ሽኮር ሓፍትኺ እዩ ዝብለኒ። ከኽብረኪ ርኢኺ ኣይትፈልጥን። ከይትኹርይለይ ደኣ እምበር እዚ ኩሉ ሒዘልኪ ዝመጽእ ክዳውንቲ ኾነ እታ ቴፕን ካሴታትን ንሱ ባዕሉ እዩ ገዚእኺ ሃብያ ዝብለኒ" ብምባል ልባ ክትሽርሽራ ክትጅምር ወዮ ወዲ ማዕጾ ጎኒጹ እትው ክብልን ተሸማቐቓ። ሓፍተይ መዓረይ ኢሉ ሓቒፉ ክስዕማን ሓደ ኾነ። እሞ ንሳ እውን ዘይተጸበየቶ ከም ዝረኸበት ብሓልዮቱን ተገዳስነቱን ተገሪማ ሓቒፋቶ ፊቕ ፊቕ ኢላ በኸየት። ብኸምዚ ዝጀመረ ርክቦም እናሓደረ ብዝኸደ ቁጽሪ ክማሙቕን ክዓሙቕን ጀመረ። ብሳልኡ ብኹሉ ሙሉ ናብ ሓንቲ ትስፍውትን ምልክዕትን ሰብ ተቐየረት። ብጣዕሚ ኣዝያ መልክዐኛን ዘድንቕ ትዕድልቲ ዘለዋ ግርማ ሞገሳ ዘይድፈር ጓል እያ። ኮታስ ብዘይካ ናይ ምርኣይ ዋላ ሓደ ኣበር ክተውጸላ ዘይትኽእል ጓል ሄዋን እያ። ብኸምዚ መንገዲ ምስዚ ለባም ወዲ ጽቡቕ ህይወት ጀሚሮም። ፍቕሮም ድማ ካብ መዓልቲ ናብ መዓልቲ ክብ እናበለ ከም ማይን ጸባን ክወሃሃዱ ጀመሩ። እቲ ዘቐንእ ተጀሚሩ ዘሎ ፍቕሮም ብኸምዚ ከብቅዕን ክድረትን ከም ዘይኮነ እኳ ደኣ ክምርዓዋን ክወልዱን ምዃኖም ደጋጊሙ ክገልጸላ ጀመረ። ንሳ ግና ሓንቲ ዘይትቕየር ዝርኢ እንተዝኸውን ትብል መልሲ ነይራታ። ንሱ ድማ ናይ ምርኣይን ዘይምርኣይን ኣየግድሰንን እዩ፣ ብዓይነ ስውርኪ ክምርዖኪ እየ ትብል ደረቕ ሙግት ሒዙ የርድኣ። እንተኾነ ንሳ ካብ ምሒር ናቱ ሓልዮት ሸኽሚ ከይኮኖ ብምባል ኣየድልየካን'የ ዝርኢ እንተዝኸውን ሕጂ መተመርዓኹኻ ምባል ወትሩ ዘይቕየር ትምልሰሉ ነበረት። እንሆ ድማ ሓደ መዓልቲ ክልተ ኢዳ ጨቢጡ ኣብ ቅድሚኣ ብርኩ ኣብ መሬት ሸኺዑ ቃል እተውለይ ምርኣይ ምስ ጀመርኪ ክትምርዓወኒ ምዃንኪ በላ። ጽውጽዋይ ዋላ ተመሰላ ንቓላቱ ከይተዕብር ኢላ ቃል ይኹነኒ በለቶ። ብኸምዚ ድማ ኣብ ምዉቕ ርክብ ከለዉ ብምስግጋር ናይ ሕክምና ክልተ ዓይኒ ዝህብ ሰብ ረኸበት። ምስዚ ድሮ ብፍቕሪ ልባ ዝዓረበት ወዲ ክትምርዖን ክትድርዖን ብልባ ዝተመነየቶ ክፍጽመላ ብምኽኣሉ ኣዝያ እናተሓጎሰት ብኸምቲ ዝተባህለ ናብ ሆስፒታል ብምኻድ ዕዉት ናይ ምስግጋር መስርሒ ብምፍጻም ክልተ ኣዒንታ ክሪኡ ጀመሩ። ድሕሪ ሰዓታት ካብቲ ኣብ ነብሳ ዝነበረ መደንዘዚ መድሓኒት ተገላጊላ ቁሩብ ነብሳ ክትፈልጥ ምስ ጀመረት ኢንፊጅን በጢሳ ካብ ዓራት ወረደት እሞ ኣበይ ኣሎ ሳይሞን? ሳይሞን ኣበይ ኣሎ? ብምባል ጠየቐት። ኣብ ሓደ ክፍሊ ይጽበያ ከም ዘሎ ምስ ነገርዋ ብጉያ ኸይዳ ኳሕኳሐቶ። ንሱ ድማ ብውሽጢ ሸጊጡ ክኸፍተኪ'የ፣ ግና ምርኣይ ምስ ጀመርኩ ክምርዐወካ'የ ኢልኪ ዝኣተኽለይ ቃል ዘክርዮ ብምባል ማዕጾ ጋሕ ኣቢሉ ክሓቕፋ ክልተ የእዳዉ ዘርግሐ። ዓይና ኣጉሊሓ ረኣየቶ። ግና ብኣንጻሩ ክልተ ዓይኑ ዝዓወረ ወዲ ኮይኑ ረኸበቶ። ክትሓቕፎ እናተጸበያ ተሎ ሰላም እኳ ከይበለቶ ከማይ ዓይነ ስውር ኣይመሰልካንን ብምባል ገዲፋቶ ንገዝኣ ተመርቀፈት። ምስኪናይ ወዲ ፈዚዙ ኣብ ጸልማት ጽምዋ ዓለም ንበይኑ ተረፈ። ደብዳበ ኸኣ ክጽሕፈላ ተገደደ። ሰላም፣ ሰላም ንዓኺ ይኹን ማርታ። ሰሰናዩ እናተመነኹልኪ፣ ንዓኺ ዘየሽግርን ዘየዳኽምን ሓደ ነገር ክላበወኪ እሞ ሓደራ ክትፍጽምዮ። ንዓኺ ደሓን ኣይክምርዐወክን፣ ምሳኺ እውን ቃል ኪዳን ኣይኣስርን እየ። እንተኾነ ምስተን ዝዓደልኩኺ ክልተ ብርሃን ዓይነይ መንታን ክምርዖ ናብ መቓብረይ ቤሎ ተኸዲንኪ ምጺ በላ። ንኽሕደትን ጥልመትን ጽምዋን ዑረትን ክጻወር ብዘይምኽኣሉ ድማ ነብሰ ቅትለት ፈጸመ። ንሳ ድማ ምሒር ስለ ዘፍቀራ ንኽምርዖ ኢሉ ክልተ ዓይኑ ዝለገሰላ ሰብ ብምብዳላ ህልናኣ ሰላም ከልኣ። ዘይጽወር ገበን ከም ዝፈጸመት ህልናኣ ረትዓ። ኣብ መቓብሩ ኸይዳ ቃል ኪዳን ኣሲራ። እንተኾነ ግና ኣብ ሑጻ ዝተኻዓወ ማይ ከመይ ኢሉ ይሕፈስ? መበገሲ ምንጪ ካብ ኢንግሊሽ ብኣሮን ወዲ ቢሮ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉለይ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።